እዚ ኣገልግሎት ቴሌቪዥን ኤርትራ እዩ። ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኮይኑ ንሎሚ ዓርቢ 6 ታሕሳስ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ዓለም ለኻዊ መዓልቲ ፍርያምነት ሓመድ ብደረጃ ሃገር ትማሊ ተዘኪራ። ክፍሊ ቱሪዝም ዞባ ዓንሰባ መደባቱ ንምድንፋዕ ኣብ ዝሕግዝ ውጥን ዘትዩ። ኣብ ንዞባ ዓዲ ቀይሕ ንምርጫ ኣመሓደርቲ ከባቢ ጎስጓስ ተኻይዱ። ቻይና ንደሴት ታይዋን ምስ ዝተገብረ መሸጣ ኣፅዋር ብዝተኣሳሰር ኣብ ልዕሊ ኣሜሪካ እገዳ ወሲና። ሩስያን ሰሜን ኮርያን ዝኸተምኦ ስትራቴጂካዊ ጸጥታዊ ውዕል ተግባራዊ ከም ዝኾነ ኣፍሊጠን። ሩስያ ምድንፋዕ ወተሃደራዊ ጽላት እትነጥፍ ሳተላይት ዝሓዘት መንኮርኮር ብዓወት ከም ዝወንጨፈት ሓቢራ። ዝርዝር ዜና። ዓለም ለኻዊ መዓልቲ ፍርያምነት ሓመድ ብደረጃ ሃገር ትማሊ 5 ታሕሳስ ኣብ ኣዳራሽ ሆቴል ማይ ነፍሒ ተዘኪራ። ካብ ህዝባዊ ርክባት ሚኒስትሪ ሕርሻ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ዳናይት ገብረ ህይወት ከተቕርቦ እያ። ዓለም ለኻዊ መዓልቲ ፍርያምነት ሓመድ፣ ሓመድ ንምክንኻን ነመርምር፣ ንከታተል፣ ነመሓድር ብዝብል ቴማ ብደረጃ ሃገር ንፈለማ እዋን ተዘኪራ። ኣብቲ መኽፈቲ ናይቲ መደብ ሓላፊ ሃገራዊ ትካል ሕርሻዊ ምርምር ኣቶ ጸጋይ ብርሃነ ኣብ ዘስምዖ መደረ፣ ኣብ ዝሓለፈ 32 ዓመታት ሃገራዊ ትካል ሕርሻዊ ምርምር ሓልሓለ ካብ ዘሰላሰሎም ንጥፈታት ኣብ ቅምሶታት ሓመድን ማይን ከምኡ እውን ድሩቕን ፈሳስን ድኹዒ ምርምራዊ ስራሓት ምክያድ ከም ዘጠቓልል ዝጠቐሰ ኣቶ ጸጋይ፣ ካብ 1999 ክሳብ 2024 ካርታ ዓይነት ሓመድ ናይ 50,000 ሄክታር ከም ዝተዳለወ ገሊጹ። ንቤት ጽሕፈት ውድብ መግብን ሕርሻን ኣብ ኤርትራ ወኪሉ መደረ ዘስምዐ ኣቶ ቴድሮስ ሰሎሞን ብወገኑ፣ ሓመድ ዝለዓለ ብዙሕነት ህይወታውያን ዝውንን ኣዝዩ ምስጢራዊ ስርዓተ ማሕድሮ ስለ ዝኾነ፣ ቀጻልነት ዓለምና ኣብ ምስጢራት ሓመድ ከም ዝምርኮስ ገሊጹ። ኣብቲ ኣጋጣሚ ብዛዕባ ክንክን ሓመድ፣ ገምጋም ምሕደራን ክትትልን ጥዕና ሓመድ፣ ጽልዋ ንጥፈታት ምዕቃብ ማይን ሓመድን ኣብ ምድንፋዕ ፍርያምነት ሓመድ፣ ምቁጽጻር ብጨዋምነት ዝተጠቕዐ ሓመድ፣ ኣገዳስነት ላቦራቶሪ ኣብ ምውሓስ ጥዕና ሓመድ፣ ከምኡ እውን ጽልዋ ባህርያዊ ድኹዒ ኣብ ምድንፋዕ ኣፍራዪ ሑጻዊ ሓመድ ኣብ ዝብሉን ካልኦት ዛዕባታትን ወረቓቕቲ ተቐሪቡን ተዘትዩሉን። ኣብ ሃገራዊ ትካል ሕርሻዊ ምርምር ሓልሓለ ዳይሬክተር ጨንፈር ምርምር ምሕደራ ባህርያዊ ጸጋታት ኣቶ ሳሙኤል በረኸት ኣብ ዝሃቦ መዛዘሚ ቃል፣ መሬት መሰረት ህይወት ወዲ ሰብ ስለ ዝኾነ፣ ቀጻሊ ምክትታል ክግበረሉ ከም ዝግባእ ኣዘኻኺሩ። ክፍሊ ቱሪዝም ዞባ ዓንሰባ መደባቱ ንምድንፋዕ ኣብ ዝሕግዝ ውጥን ኣብ ከተማ ከረን ኣብ ዘካየዶ ኣኼባ ዘትዩ። ወኪል ኤሪና ኣልማዝ ወልደ ገብርኤል ተወሳኺ ጸብጻብ ኣለዋ። ሳምራዊት ሊቪዮ ከተቕርቦ እያ። ክፍሊ ቱሪዝም ዞባ ዓንሰባ ብ3 ታሕሳስ ኣብ ከረን ኣብ ዘቃንዖ ኣኼባ መደባቱ ንምድንፋዕን ጽፈት ዝወሃብ ኣገልግሎት ንምርግጋጽ ከም ዝሰርሕ ገሊጹ። ዋና ዳይሬክተር ናይቲ ክፍሊ ኣቶ ሳልም ዓሊ ኣብ ዘስምዖ ቃል፣ እቲ ዕላማ ብልጫታትካን ድኻማትካን ኣለሊኻን ፈዊስካን ንዝበለጸ ውጽኢት ብውህደት ንምስራሕ ስለ ዝኾነ፣ ኩሎም ናይ ስራሕ መሻርኽቲ ኣበርክቶኦም ክዕዝዙ ኣዘኻኺሩ። ኣብ ትካል ወሃብቲ ኣገልግሎት ንዝካየድ ስሩዕ ናይ ምቁጽጻር ስራሕ ብዝምልከት ኣብ ዝቐረበ ጸብጻብ፣ ኣብ 2024 ካብተን ዘለዋ 748 ኣብተን 294 ጥራይ ቁጽጽር ከም እተኻየደ ክገልጽ ከሎ፣ እዚ 39 ሚእታዊ ጥራይ ስለ ዝኾነ፣ ኣብ መጻኢ ብዝለዓለ ክስርሓሉን ኣፍልጦ ወሃብቲ ኣገልግሎት ንምብራኽ ዝካየድ ጻዕርታት ክሕይልን መዘኻኸሪ ቀሪቡ። ኣብዚ ዓመት እዚ ንወነንትን ኣካየድትን ትካላት ኣብ ምምሕያሽ ዝወሃብ ኣገልግሎት ዘተኮረ ስልጠናታት ከም እተወደበን ኣብ መጻኢ ንምስፍሑ መደብ ከም ዘሎ እውን ተገሊጹ። ተሳተፍቲ ኣብ ዘካየድዎ ዘተ፣ ጸጋታት መስሕብ ቱሪዝም ክጽናዕን ክስነድን፣ ጽገና ዘድልዮም ቱሪዝማዊ ቦታታት ተለልዮም ክጽገኑ፣ ንመጓሳጎሲ ዝኾኑ ጽሑፋት ክዳሎ፣ ብዛዕባ ጸጋታት ቱሪዝም ሃገርና ኣብ ኣብያተ ትምህርቲ ጎስጓሳት ክካየድ፣ ከምኡ እውን ብቕዓት ትካላት ወሃብቲ ኣገልግሎት ንምዕባይ ብዝሓየለ ክስራሕ ተላብዮም። ኣብ መወዳእታ፣ ቱሪዝማዊ ጸጋታት ንኡስ ዞባታት ዓተከሌዛን ዒላ በርዒድ፣ ከረን፣ ሓጋዝ፣ ሃበሮን ኣስማጥን ብመጽናዕቲ ክስነድ፣ ከምኡ እውን ኣብ ምዕቃብን ምክልኻልን ጸጋታት ዘተኮረ ርክባት ክካየድ ካብ ናይ መጻኢ መደባት ከም ዝኾነ በሪሁ። ኣብ ዓሰብ ምስ ባህላውን ባህርያውን ውርሻታት ዘላልን ንምዕቃቡ ክግበር ዘለዎ ንጥፈታት ዝድህስስን መደብ ተኻይዱ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ኣብርሃም ዓንደማርያም። ክፍሊ ባህልን ስፖርትን ዞባ ደቡባዊ ቀይሕ ባሕሪ ኣብቲ ዞባ ዝርከብ ባህላውን ባህርያውን ውርሻታት ንምልላይ ዝዓለመ መድረኽ ወዲቡ። ሓላፊ ኣሃዱ ቅርስታት ኣቶ መሓመድ ዓሊ ኣብ ዘቕርቦ ወረቐት፣ ኣብቲ ዞባ ነዊሕ ዕድመ ዘለዎም ተንቀሳቐስትን ዘይንቀሳቐሱን ጥንታውያን ቅርስታት ከም ዘለዉ፣ ብፍላይ መግዛእታዊ ኣሰራት ኣብ ብዙሕ ከባቢታት ከም ዝርከቡ ብምጥቃስ፣ ከም ኣካል ሃገራዊ ታሪኽን መንነትን ኣገዳስነቶም ልዑል ስለ ዝኾነ ብግቡእ ክዕቀቡ ኣዘኻኺሩ። ዋና ዳይሬክተር ክፍሊ ባህልን ስፖርትን ወይዘሮ ሓዋ መሓመድ ብግደኣ፣ ረቂቕ ባህላዊ ውርሻታት ክዕቀብ ዝካየድ ጻዕሪ ብዙሕ ዝተርፎ እኳ እንተሎ፣ ዛጊት ዝተዓመ ቀሊል ከም ዘይኮነ ብምሕባር፣ ንዝሰፍሐ መጽናዕቲ መበገሲ ዝኸውን ዳህሳሳት ኣብ ስነ ጥንታውን ታሪኻውን ቦታታት ተገይሩ ከም ዘሎ ገሊጻ። ብኻልእ ወገን፣ ጨንፈር ስፖርት ኣብ ዘካየዶ ዓመታዊ ገምጋም፣ ዝበዝሓ ፈደረሽናት ስሩዕ ውድድራት ከም ዘካየዳ፣ ብደረጃ ሃገር ኣብ ዝነበረ ውድድራት ድማ ተሳታፍነተን ከም ዘረጋገጻ ሓቢሩ። ሓላፊ ጨንፈር ኣቶ ኢብራሂም ሳልሕ ብወገኑ፣ ኣብቲ ዞባ ዝካየድ ስፖርታዊ መደባት ኮማዊ ሰረትን ውሑስ ምንጪ ኣታውን ክህልዎ ዝተበጋገሰ ስራሕ ፍረ ይርከቦ ከም ዘሎ ኣነጺሩ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ክልቲኡ ኣጋጣሚታት ተረኺቡ ኣብ ዘስምዖ ቃል፣ ባህላውን ታሪኻውን ሓድግታት ክዕቀብ በቲ ሓደ፣ መንእሰያት ብስፖርት ክህነጹ ድማ በቲ ካልእ ምትሕግጋዝ ዝሓትት ዕማም ስለ ዝኾነ፣ ንኣድማዕነት ዝውጠን መደባት ናይ ኩሉ ደገፍ ከም ዘድሊ ኣገንዚቡ። ቤት ጽሕፈት ትምህርቲ ንኡስ ዞባ እምኒ ሓይሊ ብ29 ሕዳር ገስጋስ መደባት ትምህርቲ ንዓበይቲ ኣብ ዝገምገመሉ ዝተረኽበ ውጽኢት ኣተባባዒ ምዃኑ ገሊጹ። ሓላፊ ስነ ምምህርና መምህር ተኸስተ ገብረ ክርስቶስ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2023-2024 ኣብ ኣርባዕተ ነቑጣታት ኣገልግሎት ትምህርቲ ንዓበይቲ ከም እተዋህበ ብምጥቃስ፣ ንምስፍሑ መደብ ከም ዘሎ ኣብሪሁ። ሓላፊ ኣገልግሎት ትምህርቲ መምህር መሪሕ ኪሮስ ብወገኑ፣ እቲ መደብ ዝያዳ ኣድማዒ ንክኸውን ወለዲ ዕድሚኦም ንትምህርቲ ዝኣኸለ ደቆም ናብ ስሩዕ ኣብያተ ትምህርቲ ክልእኩ፣ እቶም ናይ ትምህርቲ ዕድል ዘይረኸቡ ካብ 25 ዓመት ንላዕሊ ዘለዉ ድማ ናብቲ ዝተዳለወ ነቑጣታት ትምህርቲ ንዓበይቲ ምእንቲ ክጽንበሩ ምምሕዳራት ኣድላዪ ምትሕብባር ክገብራ ኣዘኻኺሩ። ኣወሃሃዲ መደብ ትምህርቲ ንዓበይቲ ኣብ ዞባ ደቡብ መምህር በላይ ኑር ሑሴን ብወገኑ፣ ኣብቲ ንኡስ ዞባ ዕድል ትምህርቲ ዘይረኸቡ ኣለሊኻ ናብ መኣዲ ትምህርቲ ንምቕራቦም ዝተበጋገሰ ዕማም እቲ ዝድለ ውጽኢት ንክህብ ምስ ኣካላት መንግስትን ግንባርን ተወሃሂዱ ክስራሕ ኣተሓሳሲቡ። ኣብ መወዳእታ ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ፣ ኣብዚ ናይ ቴክኖሎጂ መዋእል መሃይምነት ዘየጥፍእ ዜጋ ክህሉ ከም ዘይግባእ ብምዝኽኻር፣ ኩሉ ኣካል ሕብረተሰብ ረብሓታት ትምህርቲ ተገንዚቡ ብንቕሓት ክሰርሕ ጸዊዓ። ጨንፈር ማሕበረ ኣእምሮኣውን ምዕባለኣውን ስንኩላን ዞባ ሰሜናዊ ቀይሕ ባሕሪ ምስ ቤት ጽሕፈት ዕዮን ማሕበራዊ ድሕነትን ምምሕዳር ንኡስ ዞባን ኣፍዓበት ብምትሕብባር ኣፍልጦን ግንዛበን ሕብረተሰብ ንምዕባይን ኣብ ማሕበር ንምጥርናፍን ዝዓለመ ጎስጓሳዊ ኣስተምህሮ ኣካይዶም። ኣብቲ ካብ 27 ክሳብ 30 ሕዳር ኣብ ምምሕዳራት ከባቢ ኣፍዓበት፣ ቃምጨዋ፣ ናሮ ኣንስን ኩብኩብን ንወለድን ተምሃሮን ዝተዋህበ ኣስተምህሮ ብዛዕባ ኣእምሮኣውን ምዕባለኣውን ስንክልና ብሓፈሻ፣ ፍልልያትን ተመሳሳልነትን ምልክታት ኦቲዝምን ዳውን ሲንድሮምን ከኣ ብፍላይ፣ ከምኡውን ስድራ ቤታት ኣብ ኣተሓሕዛን ክንክንን ደቆም ክኽተልዎ ዝግባእ ሜላታት ሰፊሕ መብርሂ ቀሪቡ። ሓላፊ እቲ ጨንፈር ኣቶ ኣማኑኤል ኣድሓኖም፣ እቲ ዕላማ ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ኣብ መኣዲ ትምህርቲ ዝጽንበሩሉ ባይታ ንምጥጣሕ፣ ከምኡውን ጥዕንኦም ንምክትታልን ኣድላዪ ደገፍ ንምግባርን ከም ዝኾነ ብምግላጽ፣ ጥቕምን ኣገዳስነትን ምጥርናፍ ኣብ ማሕበር ዘርዚሮም። እዚ ከምዚ ኢሉ እንከሎ፣ ኣብ ከተማ ኣፍዓበት ኣስታት 30 ስንኩላን ተምሃሮ ተቐቢላ ተምህር ንዘላ ቤት ትምህርቲ ደገፍ ናውቲ ትምህርቲ ክግበር ኣብ ስምምዕ ተበጺሑ። ኣብ ንኡስ ዞባ ዓዲ ቀይሕ ኣብዚ ወርሒ ታሕሳስ ንዝካየድ ምርጫ ኣመሓደርቲ ከባቢ፣ ኣካየድቲ ስራሕ፣ ኣነባበርትን ኣከብቲ ግብርን ጎስጓስ ተኻይዱ። እዚ ኣብ 21 ምምሕዳራት ከባቢ ኣብ ዝርከባ ልዕሊ 100 ዓድታት ዝተኻየደን ልዕሊ 6,000 ህዝቢ ዝተሳተፎን ጎስጓስ፣ ህዝቢ ብንቕሓት ብዘይተጉላብነት ክመርሕዎን ከገልግልዎን ዝኽእሉ ክመርጽ ንምትብባዕ ዝዓለመ እዩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ዝሃቦ ሓበሬታ፣ እቶም ዝምረጹ ን3 ዓመታት ዘገልግሉ ምዃኖም ብምጥቃስ፣ ተሳታፍነት ደቂ ኣንስትዮ ዕቱብ ኣቓልቦ ክወሃቦ ኣዘኻኺሩ። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ህዝባዊት ሪፓብሊክ ቻይና ንደሴት ታይዋን ምስ ዝተገብረ መሸጣ ኣጽዋር ብዝተኣሳሰር ኣብ ልዕሊ 13 ኩባንያታት ምክልኻል ኣሜሪካ እገዳ ወሲና። ብዘይካዚ ምስቲ ጉዳይ ብዝተሓሓዝ ብርክት ዝበሉ ሰብ መዚ ኣሜሪካ እገዳ ተነቢሩሎም ከም ዘሎ ሚኒስትሪ ጉዳያት ወጻኢ ቻይና ሓቢሩ። እዚ ሓድሽ እገዳ ኣብ ባንክታት ቻይና ዘሎ ንዋይ ናይተን ትካላት ዘደስክልን ምስ ትካላት ቻይና ንግዳዊ ንጥፈታት ከየካይዳ ዝኽልክልን ከምኡ እውን እቶም ሰብ መዚ ናብ ቻይና ከይገሹ ዝዓግትን ከም ዝኾነ ተገሊጹ። ምምሕዳር ፕረዚደንት ጆ ባይደን ዝሓለፈ ሰሙን ምስ ደሴት ታይዋን ናይ ልዕሊ 380 ሚልዮን ዶላር ወተሃደራዊ ውዕል ከም ዝኸተመ ዝፍለጥ ኮይኑ፣ ቻይና ነቲ ስምምዕ መልሰ ግብሪ ክትህበሉ ምዃና ኣጠንቂቓ እያ። ቻይና ኣብ ዝሓለፈ ወርሒ ጥቅምቲ እውን ኣብ ልዕሊ ውሱናት መፍረ ኣጽዋር ኣሜሪካ ተመሳሳሊ እገዳ ከም ዘጽደቐት ይዝከር። ኣሜሪካ ንተቃውሞን ጻውዒትን ቻይና ዕሽሽ ብምባል ምስ ደሴት ታይዋን ናይ ቢልዮናት ዶላር ወተሃደራዊ ስምምዕ ከቲማ ከም ዘላ ጸብጻባት የረድኡ። እቲ ወተሃደራዊ ስምምዓት ንዝምድና ክልቲኤን ሃገራት ዘኸርር እምበር ነታ ደሴት ንምጽንባር ዝዓግት ከም ዘይኮነ እያ ቻይና ክትሕብር ጸኒሓ ዘላ። ሩስያን ሰሜን ኮርያን ዝኸተምኦ ስትራቴጂካዊ ጸጥታዊ ውዕል ካብ 5 ታሕሳስ ተግባራዊ ከም ዝኾነ ኣፍሊጠን። እቲ ኣብ ወርሒ ሰነ ናይዚ ዓመት ኣብ መንጎ መራሕቲ ክልቲኤን ዝተበጽሐ ሓባራዊ ጸጥታዊ ስምምዕ ሓንቲኤን ምስ እትጥቃዕ እታ ካልኣይቲ ስጉምቲ ክትወስድ ዘኽእል እዩ። እቲ ውዕል ጸጥተአን ንምውሓስ ኣገዳሲ ምዃኑ ዝገለጹ መራሕቲ ክልቲኤን ሃገራት ኣብ ዝሓለፈ ቀረባ ሳምንታት ብኽታሞም ከም ዘጽደቕዎ ይፍለጥ። ፕረዚደንታት ቭላድሚር ፑቲንን ኪም ጆንግ ኡንን እቲ ስምምዕ ዞባዊ ጸጥታ ብሓፈሻ፣ ጸጥታ ኤስያ ፓሲፊክ ድማ ብፍላይ ንምውሓስ ተርኡ ልዑል ምዃኑ ገሊጾም ኣለዉ። ኣሜሪካን መሻርኽታ ደቡብ ኮርያን እቲ ጸጥታዊ ውዕል ከም ዘሻቐለን ብምሕባር፣ ወተሃደራውን ጸጥታውን ዝምድናአን ከም ዘሐይላ ክሕብራ ጸኒሐን ኣለዋ። ሩስያ ኣብ ምድንፋዕ ወተሃደራዊ ጽላት እትነጥፍ ሳትላይት ዝሓዘት መንኮርኮር ብ5 ታሕሳስ ብዓወት ከም ዝወንጨፈት ሓቢራ። እታ ሳትላይት ድሮ ናብቲ ዝተደልየ ርሕቀት ከም ዝዓለበ ዝጠቐሰ ሚኒስትሪ ምክልኻል ሩስያ፣ ጸጥታ ክሊ ኣየር ሃገሩ ንምውሓስ ኣብ ዝካየድ ንጥፈታት ኣበርክቶ ከም ዝህልዋ ኣረዲኡ። ሩስያ ኣብ ዝሓለፈ ወርሒ ሕዳር እውን ክልተ ናይ ኢራን ዝርከበአን ብርክት ዝበላ ሳትላይታት ከም ዝወንጨፈት ይዝከር። ኣሜሪካ ኣብ ዝሓለፈ ቀረባ ዓመታት ፍሉይ ኣሃዱ ጠፈር ምድኳና ዝፍለጥ ኮይኑ፣ እቲ ስጉምቲ ሩስያ ትርከበን ሃገራት ጸጥታ ክሊ ኣየረን ንምውሓስ ንጥፈታተን ከሐይላ ከም ዝደፋፍአን ጸብጻባት የረድኡ። ኣብ መንጎ ኣሜሪካን ሩስያን ዝጸንሐ ስምምዕ ክፉት ክሊ ኣየር ኣብ ዝሓለፈ ዓመት ከም ዝፈረሰ ይፍለጥ። መንግስቲ ኒጀር ኣብ ሃገሩ ብፈረንሳዊ ኩባንያ ኡራኖ ክካየድ ንዝጸንሐ ንጥፈታት ዕደና ዩራኒየም ክቆጻጸሮ ጀሚሩ። እቲ መንግስቲ ብፈረንሳውያን ኩባንያታት ክካየድ ንዝጸንሐ ንጥፈታት ዕደናን ዳህሳስን ማዕድናት፣ ብቐንዱ ከኣ ናይ ዩራኒየም ደው ከም ዘብሎ ኣብ ዝሓለፈ ወርሒ ሰነ ምግላጹ ይዝከር። በዚ ድማ እዚ ኣብ ልዕሊ ኩባንያ ኡራኖ ዝተወስደ ስጉምቲ ኣካል ናይቲ ውሳኔ ምዃኑ ሰብ መዚ እዛ ምዕራብ ኣፍሪቃዊት ሃገር ኒጀር ሓቢሮም። ኒጀር ኣስታት 4 ሚእታዊት ካብ ጠቕላላ ዓለማዊ ፍርያት ዩራኒየም ከም እትሽፍን፣ እንተኾነ ግና ዝበዝሐ ኣታዊታት እቲ ክቡር ማዕድን ኣብ ልኡላዊ ካዝናኣ ክኣቱ ከም ዘይጸንሐ ጸብጻባት ይሕብሩ። ፈረንሳ ኣብ ኒጀር ክተካይዶ ዝጸንሐት ወተሃደራውን ዲፕሎማስያውን ንጥፈታት ረብሓታታ ንምውሓስ ዝቐደመ ምንባሩ እዩ መንግስቲ ኒጀር ዝወቅስ። ኣብ መሬቱ ተዋፊሩ ንዝጸንሐ ሰራዊት ፈረንሳ ኣብ ዝሓለፈ ዓመት ዘውጸአ መንግስቲ ኒጀር ምስታ ኤውሮጳዊት ሃገር ንዝጸንሖ ጸጥታውን ወተሃደራውን ውዕላት ከም ዝሰረዞ ይፍለጥ። ሩስያን ኢራንን ልኡላውነት ሶርያ ንምውሓስ ዝገብርኦ ኩሉ መዳያዊ ደገፍ ከም ዘስፍሐኦ ገሊጸን። ኣብ ሶርያ ዝኽሰት ሽበራዊ ተርእዮታት ንጸጥታ ዞባ ማእከላይ ምብራቕ ከይተርፈ ብኣሉታ ከም ዝጸሉ ዝገለጸት ኢራን፣ ንምምካቱ ብፍቓድ መንግስቲ ሶርያ ሰራዊት ክትልእኽ ከም እትኽእል ኣሚታ ኣላ። ሩስያ እውን ኣብ ሶርያ ኣብ ልዕሊ ዝንቀሳቐሱ ሽበራውያን እተካይዶ ወተሃደራዊ ስርሒታት ክብ ኣቢላቶ ከም ዘላ ጸብጻባት የረድኡ። ሩስያ ብፍቓድ መንግስቲ ሶርያ ካብ 2015 ኣብታ ሃገር ወተሃደራዊ ተልእኾታት ተካይድ ከም ዘላ ይፍለጥ። እዚ ከምዚ ኢሉ እንከሎ፣ ሰራዊት መንግስቲ ሶርያ ኣንጻር እቶም ብኣሜሪካን ቱርክን ዝድገፉ ዕጡቓት ዘካይዶ ስርሒታት ኣስፊሕዎ። በቲ ካብ ዝሓለፈ ሰሙን ዝቕጽል ዘሎ ወተሃደራዊ ስርሒት፣ ወጻእተኛታት ዝርከብዎም ኣስታት 2000 ዕጡቓት ከም ዝቐተለ ዝሓበረ ሰራዊት ሶርያ፣ ነቲ ስርሒት ብዓይነትን መጠንን ከም ዘሐይሎ ኣረዲኡ። ብ4 ታሕሳስ ኣብ ደቡባዊ ምዕራብ ኢራን 5.8 ሬክተር ምንቅጥቃጥ ምድሪ ተኸሲቱ። በቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ መጠናዊ ንዋታዊ ዕንወት ከም ዝወረደ ግና ሰብ መዚ ኢራን ኣፍሊጦም። ድሕሪ እቲ ቀዳማይ ሓደጋ ብርክት ዝበለ ድሕረ ምንቅጥቃጣት ከም እተኸስተ ዝገለጹ ሰብ መዚ ኢራን፣ ነበርቲ ጥንቃቐ ክገብሩ ኣተሓሳሲቦም ኣለዉ። ኣብ ኢራን ሓደጋታት ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይሕብሩ። ኣብታ ሃገር ኣብ 1990 ብዘጋጠመ 7.4 ሬክተር ምንቅጥቃጥ 40,000 ሰባት ክሞቱ እንከለዉ፣ ልዕሊ 300,000 ቆሲሎም፣ ኣስታት ፍርቂ ሚልዮን ድማ ተመዛቢሎም። ዜናዊ መሰናዶና ንምዝዛም ቀንዲ ነጥብታቶም። ዓለም ለኻዊ መዓልቲ ፍርያምነት ሓመድ ብደረጃ ሃገር ትማሊ ተዘኪራ። ክፍሊ ቱሪዝም ዞባ ዓንሰባ መደባቱ ንምድንፋዕ ኣብ ዝሕግዝ ውጥን ዘትዩ። ኣብ ንኡስ ዞባ ዓዲ ቀይሕ ንምርጫ ኣመሓደርቲ ከባቢ ጎስጓስ ተኻይዱ። ቻይና ንደሴት ታይዋን ምስ ዝተገብረ መሸጣ ኣጽዋር ብዝተኣሳሰር ኣብ ልዕሊ ኣሜሪካ እገዳ ወሲና። ሩስያን ሰሜን ኮርያን ዝኸተምኦ ስትራቴጂካዊ ጸጥታዊ ውዕል ተግባራዊ ከም ዝኾነ ኣፍሊጠን። ሩስያ ምድንፋዕ ወተሃደራዊ ጽላት እትነጥፍ ሳተላይት ዝሓዘት መንኮርኮር ብዓወት ከም ዝወንጨፈት ሓቢራ። ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩ፣ ብሩኽ መዓልቲ።